ሰላም፣ ከመይ ቀኒኹም ተኸታተልቲ ቢኒ ሚድያ? ሎሚ ኩልና ክንፈልጦ ዝግባእ ዓቢ ሃገራዊ ዜና ሒዘልኩም ቀሪበ ኣለኹ። ሰናይ ምክትታል። So today we're pleased, very pleased, to announce that Canada is launching our first national food security strategy. There's more than $3 billion in this strategy of investment to tackle the challenges in our food system through targeted measures and investments to help create more affordable, sustainable, and resilient food supply chain. ቀዳማይ ሚኒስተር ካናዳ ማርክ ካርኒ ኣብ ኦንታሪዮ መግቢ ተርሚናል፣ ማለት ኦንታሪዮ ፉድ ተርሚናል ብምርካብ ሓድሽ ሃገራዊ ናይ መግቢ ውሕስነት ስትራተጂ፣ ናሽናል ፉድ ኣንድ ሴኩሪቲ ስትራተጂ ኣዊጁ ኣሎ። እዚ ዝኸውን ዘሎ እዚ ብ ካናዳ ኣትያቶ ዘላ ሪሰሽን ማለት እዩ፣ ክልተ ኔጋቲቭ GDP ኣብ ሕማቕ ኩነታት ስለ ትርከብ ነዚ ፍታሕ ንምምጻእ ይካየድ ኣሎ። እዚ ስትራተጂ እዚ ሃገርና ካናዳ ኣብ መግቢ ዘለዋ ርእሰ ምኽኣል ንምርግጋጽ ልዕሊ 3 ቢልዮን ዶላር ወፍሪ ዝግበረሉ ዓቢ ናይ ሪፎርም ስራሕ ምዃኑ ገሊጹ። ዕላምኡ ንጹር እዩ። ንናይ መነባብሮ ክብርታት ዋጋ ንምቕናስ፣ ናይ መግቢ ሰንሰለት ቀረብ ምሕያል፣ ከምኡውን ኣብ ዕዳጋታት ዘሎ ዘይፍትሓዊ ዋጋ ምቁጽጻር። እንተ ደኣ ርኢኹሞ ኣብ ካናዳ ዝሽየጥ መግቢ መብዛሕትኡ ግዜ ኣዝዩ ክቡር እዩ። ጸባ ብክንደይ ዋጋ ይሽየጥ ኣብ ኣሜሪካ፣ ኣባና ኸ ክንደይ ይሽየጥ እንተ ደኣ ርኢኹም ብጣዕሚ እዩ ዝገርም። ምኽንያቱ ካናዳ ሓንቲ ካብተን ዘፍርያ ሃገራት እያ። ሕጂ ኣብቲ ዘውፅኦ ሓበሬታ "The problem: high grocery prices and dependency" ኢሎም እዮም ጀሚሮሞ። ክቡራት ተኸታተልቲ፣ ንዓኹም ሓንቲ ሕቶ ክሓተኩም እየ፣ ብፍላይ ኣብ ካናዳ ነዊሕ ተቐመጥኩም። ካናዳ ንዓለም ሙሉእ ክትምግብ ዝኽእል ሕርሻዊ ሓያል ምዃና ትፈልጡ ዶ? ንሕና ማለት ካናዳ ካኖላ፣ ስርናይ ከምኡውን መሸላ ብብዝሒ ናብ መላእ ዓለም ካብ ዝሰዱ ላዕለዎት ሃገራት ኢና። ነገር ግን ካብ 2019 ጀሚሩ ኣብ ውሽጢ ሃገርና ዘሎ ናይ መግቢ ዋጋ ብ35 ሚእታዊ ወሲኹ ኣሎ። ብተደጋጋሚ ካናዳ ኣብ ሪሰሽን ኣትያ ኢሎም ሓቢሮም ኣለዉ። ዜና ማለት እዩ። እቲ ዝገርም ነገር ግን ካናዳ እቲ ኩነታት ሕጂ ኮነን ሕማቕ ኮይኑ። መብዛሕትኡ ሰብ ካብ 2023 ጀሚሩ ሞርጌጅ ክሕድስ ምጀመረ፣ እቲ ንግዲ፣ እቲ ዘሎ ዋጋ ኩሉ ክኸብር ምጀመረ። መብዛሕትኡ ሰብ ሽዑ እዩ ኮምፕሌን ገይሩ፣ ሽዑ እዩ ጥርዓኑ ኣቕሪቡ። ሕጂ ብመሰረት ዝወፀ ጸብጻባት ክልተ ኔጋቲቭ GDP፣ ቴክኒካል ሽም ናይ ሪሰሽን ማለት እዩ፣ ኣብ ሕማቕ ኩነታት ኣሎ ኢኮኖሚ ኢሉ ክዛረብ ከሎ ቀደም እዩ ሰብ ቅድሚ 2 ዓመት 3 ዓመት ክኸውን እዩ ገና ካናዳ ሕማቕ ኣላ ክብል ጀሚሩ። ማለት ኢኮኖሚካል ኢና ንዛረብ ዘለና። ሎሚ ሓደ ማእከላይ ናይ ካናዳ ስድራ ቤት ማለት እዩ ኣብ ዓመት ልዕሊ 10,000 ዶላር ንመግቢ ጥራይ የውፅእ። ኣብ ኮመንት ጸሓፉ፣ ኣብ ካናዳ ትቕመጡ ዘለኹም ንዓመት ክንደይ ገምጋም ተውፅኡ ትኾኑ ንመግቢ ጥራይ? ስለምንታይ ከምዚ ዝኸውን ዘሎ? ምኽንያቱ ካናዳ ሲ መግብታት ባዕላ ካብ ዓዳ ኣይተዳልዎም እያ። እዚ እቲ ዋና ጸገም። ተፍሪ እምበር ኣይተዳልዎም። ንኣብነት ክበኩም፣ 70% ፍርያት ናትና ኣብ ካናዳ ዝፈሪ መግብታት ናብ ርሑቕ ሃገራት ከም በዓል ታይላንድ እዩ ዝስደድ። ድሕሪኡ ድማ ብናይ መጓዓዝያ ክሳራ ተደሚሩ ተመሊሱ ንካናዳ ይኣቱ። እዚ ማለት እቲ መግቢ ኣብዚ ይበቁል፣ ኣብ ካልእ ሃገር ኮይኑ ይስራሕ፣ ደሓር ዋጋ ወሲኹ ተመሊሱ ናባና ይሽየጥ። That's why እቲ ዋጋ ክትሪኦ ከለኻ ብጣዕሚ እዩ ዝገርመካ። ኣብ ካናዳ ይፈሪ እናተባሃለ ዜሮ ዜሮ ግን ናብ ካናዳ ክሽየጥ ከሎ ፍሉይ ዋጋ። ስለዚ እዚ ስትራተጂ እዚ ነዚ ናይ ጽግዕተኛነት እዚ ክሰባብሮን ከዕርዮን እዩ ዝመጽእ ዘሎ። እዚ ሓድሽ ስትራተጂ ዘውፅዎ ዘሎ። To establish a new እምበኣር መንግስቲ ነዚ ጸገም እዚ ንምፍታሕ ኣርባዕተ ዓበይቲ ዕላማታት ወይ ፎር ፒላርስ ሃኒጹ ኣሎ። ሓደ ብሓደ ክንሪኦም ኢና። እቲ ቀዳማይ ዓንዲ ዝብልዎ ዘለዉ ኣብ ናይ መግቢ ድኳናት ውድድር ምውሳኽ እዩ። መብዛሕትአን ኣብ ካናዳ ዘለዋ ካምፓኒታት እተን መግቢ ዝሸጣ ከም በዓል ሱፐር ስቶር፣ ሴፍዌይ፣ ኖ ፍሪልስ ኣብ ዝለዓለ ደረጃ ተሪኢኹሞ መን ውንኖ? ሎብሎ ካምፓኒዝ ኮርፖሬሽን እዩ ዝውንኖ። ላይክ ሓደ ኮርፖሬሽን ዳርጋ መብዛሕትኡ ዝውንኖ። እቲ ሓደ ዝውንኖ ኮይኑ ልክዕ ከም ናይ ሶሻል ሚድያ ዋይፋይ እንተ ደኣ ሪኢኹም ገዛና ዘሎ ከም በዓል ኢንተርኔት ንጥቀመለን ሰልፎን ፕሮቫይደርስ፣ ሮጀርስ፣ ፋይዶ፣ ፍሪዶም ኣብ መጨረሻ ኣብ ላዕሊ እንተ ደኣ ደይብካ ሓደ ክልተ ካምፓኒ እየን ዝውንኖ። ስለዚ እንድሕር ደኣ ተወዳዳርነት ደየለ ድላይካ ዋጋ ክትህቦ ትኽእል ኢኻ ንሓደ ነገር። ተወዳዳርነት ተሎ ግን እቲ ማርኬት እቲ ዝበለጸ ይዕወት። ተወዳዳርነት ተዘየለ ግን ባዕልኻ ዋጋ ትምነሉ 80 ትብል 80 ጥራይ ዝሽየጥ። ከምኡ እዩ ዘጋጥም ዘሎ ኣብ ካናዳ ከዓ። ኩሎም ተቆጻጺሮም ስለ ዝኾኑ እቲ ናይ መግቢ ኮርፖሬሽናት እቲ ዝሽየጥ ዋጋ ብሓደ ዋጋ ንኹሉ ይትምንዎ። ፍቶ ጽላእ ብኡ ኢኻ ክትገዝኦ እስኻ። መንግስቲ ካናዳ 1 ቢልዮን ዶላር መዲቡ ኣሎ። ናይ መግቢ መላገቢ ፋንድ፣ እዚ ከዓ ግሮሰሪ ኣንድ ሎጂስቲክስ ፋንድ የዋፍር ኣሎ። በዚ መሰረት ክልተ ሓደስቲ ዓበይቲ መግቢ ተርሚናላት፣ ኣርባዕተ ሓደስቲ ዞባዊ ናይ መከፋፈሊ ማእኸላት ማለት ዲስትሪቢሽን ሃብስ ክሃንፁ እዮም። ዓብ ለውጢ ከምፅእ ዝኽእል መደብ እዩ። እዚ ማለት ዓበይቲ ትካላት ጥራይ ንዕዳጋ ከይቋፃፀርኦ፣ ንኣሽቱ ነጋዶን ሓረስቶትን እውን ብቐጥታ ኣብ ዓለማዊ ዝበፅሕሉ መስመር ይኸፍት ኣሎ። ካልኣይ ዓንዲ ኣብ ውሽጢ ካናዳ ዝግበር ናይ መግቢ ምድላው ማለት ዶሜስቲክ ፕሮሰሲንግ ምሕያል። እዚ ፍርያትና ካብ ወፃኢ ከይከደ ኣብ ሃገር ክስራሕ ፋርም ክሬዲት ካናዳ ዝብል 1 ቢልዮን ዶላር ዝግመት ሓድሽ ናይ ልቓሕ ፋንድ ይምስረት ኣሎ። እዚ ገንዘብ እዚ ንንኣሽቱን ማእኸሎትን ናይ መግቢ መፍረይ ትካላት ዝወሃብ ኮይኑ፣ ናይ ስራሕ መሳርሕታቶምን ንምሕዳስን ሓደስቲ ፋብሪካታትን ንምቋምን ክሕግዝ ምዃኑ የረድኡ። ዓብ ለውጢ ከምፅእ ዝኽእል መደብ እዩ። ሳልሳይ ዓንዲ ኢሎም ሰሪሖሞ ዘለዉ ኣብቲ ዘውፅዎ መግለፂ፣ ዓመት ሙሉእ ፍረታትን ኣሕምልትን ምብቋል። ከም ዝፍለጥ ካናዳ ብሰንኪ ቁሪ ማለት ዊንተር ታይም ሕርሻኣ ውሱን እዩ። ነዚ ንምቕያር 750 ሚልዮን ዶላር ናይ መሳርሒታት ኣባይቲ ማለት ግሪን ሃውስ ኤንድ ሃይድሮፖኒክስ የውፍሩ ኣለዉ። ግሪን ሃውስ እንተ ደኣ ገይሮም ዊንተር ይኹን ሳመር ይኹን ዓመት ሙሉእ ከፍርዩ ይኽእሉ እዮም። እዚ ወፍሪ እዚ ብፍላይ ነቶም ሰሜናዊ ዞባታት ወይ ኖርዘርን ኮሚኒቲስ፣ ኖርዘርን ቴሪቶሪስ ኣብ ርሑቕን ቀረብ ዘለዎም ጽግዕተኛታት ክቕንስን ዓመት ሙሉእ ሓደስቲ ፍርያታትን ብሕሱር ዋጋን ክረኽቡ ምዃኖም ከዓ ይነግሩ። እታ ራብዐይቲ ዓንዲ ሰሪሖማ ዘለዉ ናይ ቢሮክራሲን ዕንቅፋታት ወይ ድማ ቀይሕ መስመር ወይ ሬድ ቴፕስ ምቁራጽ። ሓረስቶት ሓደስቲ ቴክኖሎጂታት ናይ ጸረ ባክቴርያ ፍርያት ሓደሽቲ ዘርእን ብምጥቃም ናይ ፍቓድ መስርሕ ዓመታት ይወስደሎም ነይሩ። ኣብ ካናዳ ሓደ ነገር ቅድሚ ምስራሕካ እቲ ናይ ወረቐት ፕሮሰስ ቢሮክራሲ ብጣዕሚ ይከቢድ። ዋላ ኣብ ካናዳውያን እውን ኣብቲ ናቶም ሶሻል ሚድያ ብፍላይ ቲክቶክ ላይቭ ወፂኦም ክዛረቡ ከለዉ ተሰሚዕኩሞም፣ እቲ ቢሮክራሲ ነዊሕ እዩ። እዚ ክተምፅእ ኣለካ፣ እዚ ከተቕርብ ኣለካ፣ ንዑ ከተቕርብ ናብ ካልእ ትኸይድ፣ ብጣዕሚ እዩ ሕልኽላኻት ዘለዎ። ሕጂ ግን እዚ ዘሎ ናይ ፈተናን ናይ ፍቓድ መስርሕን ብምቅልጣፍ ነቲ ሕጊ ክሳብ መወዳእታ እዚ ዓመት እዚ ክጻረ ምዃኑ ሓድሽ መስርሕ ከውፅኡ ምዃኖም ሓቢሮም ኣለዉ። ብተወሳኺ ኬር ዝሰዓብኩ ከለኹ ንሓደ ንዓማዊል ዝሕግዝ ሓደ ዓብ ዜና ሒዘልኩም መፅእ ኣለኹ። መንግስቲ ፌደራል ነቲ ናይ ምክትታል ዋጋ ምቁፅፃርን ወይ ድማ ሰርቬለንስ ፕራይሲንግ ክቃለሶ እዩ። ሰርቬለንስ ፕራይሲንግ ከመይ ማለት እዩ ይመስለኩም? ዓበይቲ ኩባንያታት ናይ መግቢ ንናይ ዓማዊል ኦንላይን ዳታ ናይ ዕዳጋ ልማድን ብምጥቃም ነፍሲ ወከፍ ሰብ ዝተፈላለየን ዝተሰወረን ክቡር ዋጋ የብፅሕሉ። ንኣብነት ንስኻ ኣብ ሶሻል ሚድያ መዓልታዊ ሓዳሽ ኣይፎን ክትርኢ ትውዕል ትኾንካ ኣብ ቴሌፎንካ፣ እቲ ናትካ ኩኪ እዮም ዝብልዎ፣ ኦንላይን ኩኪስ፣ ብኡ ተጠቒሞም ንዓኻ እታ ኣይፎን ደምፅኡልካ ብክቡር ዋጋ ይሰዱልካ። ሕጂ መብዛሕትኡ ሰብ ከወዳድር ከሎ ብቴሌፎን ንርኢ ምሽ፣ ብኡ ዋጋ ርኢ ኣብ ሮጀርስ ከይዱ ክሓቶ ሽዑ እቲ ናትካ ኦንላይን ዳታ ተጠቒሞም ንስኻ እንታይ ትገዝእ ብኡ መንፅር ከዓ ንስኻ ብዙሕ ግዜ ሰርች ትብሎ ነገር ኣሎ። ከይተረዳእካ ሽዑ ኣብ ፌስቡክ ዝኣተኻ ክዳን ፅብቕቲ ክዳን ተሪኢኻያ እታ ክዳን ኣብ ፌስቡክ ትመፀካ። ከም ትዕድግ ገብሩኻ ማለት እዩ። ስትራተጂ እዩ፣ ኮነ ኢልካ ዝተገብረ ስራሕ እዩ። እዚ ሕጂ ፍትሓዊ ኣይኮነን። ስለዚ ነዚ ንምክልኻል ሓድሽ ናይ ብሕታውነትን ፍትሓዊ ንግድን ሕጊ ቅድሚ መወዳእታ እዚ ወርሒ እዚ ኣብ ባይቶ ወይ ፓርላመንት ክቐርብ እዩ። ብድሕሪኡ ብዛዕባ ማርክ ካርኒ ዝሃቦ ናይ ኢንተርናሽናል ሪሌሽንስ ኣንድ ኔቶ ሳሚት መወዳእታ ቀዳማይ ሚኒስተር ማርክ ካርኒ ብዛዕባ ዓለም ለኻዊ ጉዳያትን ተዛሪቡ። ብሕፅር ዝበለ እየ ከቕርቦ፣ እዚ ነዊሕ ስለ ዝኾነ። ምስ ናይ ኣሜሪካ ናይ ኩስማ ዝበሃል ናይ ንግዲ ስምምዕ ነይሩ ቅድሚ ሕጂ ማለት እዩ። ስለዚ ሎሚ ምስ ናይ ኣሜሪካ ዘሎ ናይ ኩስማ ንግዲ ስምምዕ ክሕደስ ከም ዘለዎ፣ ካናዳ እውን ድልብቲ ምዃናን ንዘተ ክቕፅል ከም ዘለዎን እውን ገሊጹ። ምስ ቱርኪ እውን ስትራቴጂያዊ ርክብ ይዓቢ ከም ዘሎን ቀዳማይ ሚኒስተር ድማ ኣብ ዝቕፅል ወርሒ ብናይ ኔቶ ዋዕላ ማለት ኔቶ ሳሚት ንቱርኪ ክጓዓዝ እዩ። ከምኡ ድማ ብዛዕባ ዓለም ለኻዊ ጸጥታን ናይ ንግዲ መስመራትን ክዝቲ ምዃኑ ሓቢሩ ኣሎ። ኣብ መጨረሻ እቲ ውሳኔ እንታይ እዩ? እምበኣር ተኸታተልቲ ቤኒ ሚድያ ናይ ሎሚ ዜናና ከምዚ ዝመስል ነይሩ። ሕጂ እዚ ናይ ሓድሽ ናይ መግቢ ውሕስነት ስትራተጂ ንናይ ሃገርናን ቁጠባናን መግቢ ውሕስነት ስትራተጂ ከመሓይሽን ለውጢ ከምጽእ ምዃኑን ብዙሕ ተስፋ እዩ ዝግበር ዘሎ። ክንሪኦ ኢና እንታይ ከም ዘመጽእ ሓቢረ ኣብ ዝመጸሉ ሓበሬታ ከምጽኣልኩም እየ። ንስኻትኩም እንታይ ትሓስቡ? እዚ 3 ቢልዮን ዶላር ወፍሪ ዋጋ ናይ መግቢ ኣብ ድኳናት ክቕንሶ ይኽእል ዶ ትብሉ? ማለት ሓሳባትኩም ኣብ ታሕቲ ኮመንት ክትጽሕፉለይ ብትሕትና ይሓትት። እዚ ቪድዮ ጠቓሚ ኮይኑ እንተ ረኺብኩሞ እውን ላይክ፣ ሼር ከምኡ እውን ፎርወርድ ወይ ናብ ትፈልጥዎ ዓርኩም ክትሰዱ ኣይትረስዕዎ። ንቻነልና እውን ሰብስክራይብ ምግባር ብትሕትና ንሓተኩም ፍቁራት የሕዋተይ። በዚ ኣጋጣሚ ከዓ ሓደ ሓበሬታ ከሕልፍ ደልየ ኣለኹ። ኣብ ናይ ካናዳ ፕሮሰስ መልሲ ካብ መንግስቲ ንምርካብ ብሓፍትና ሳይና ማንኤል ዝተኸፍተ ፐቲሽን ነይሩ። ብዝተደጋጋሚ እውን ሼር ክንብሎ ቀኒና ኢና። ብስም ኩሎም እቶም ውፅዓት ተስፋ ካናዳ ናይ ፕሮሰስ ዘለዎም ስለ ፐቲሽን ዝመላእኩም እውን ከመስግነኩም ፈቱ። ሳይና ማንኤል እውን ከነመስግና ዝግባኣና ሓፍትና እያ። ብዙሕ እዩ እቲ ፕሮሰስ ነይሩ፣ ግን ክሳብ ሕጂ ኩላትኩም ተሳተፍኩም በዚ ኣጋጣሚ እዚ ከመስግነኩም ይፈቱ። ቀፂለ ካናዳ ኣብ ናይ ወርልድ ካፕ ትሳተፍ ስለ ዘላ ኩልኩም ደገፍኩም ከተስምዑ ብትሕትና ንሓትት። ኣብዚ ናይ ሎም መዓልቲ ዝተገብረ ፀወታ 1-1 ሓባያ ወፅያ ዘላ፣ ብሕጂ ዝመፅእ ክንከታተሎ ኢና። ብቐፃሊ ካብ ሕጂ ዝመፅእ ዝተፈላለዩ ዜናታት ክነምፅኣልኩም ኢና። ሰናይ ቅነ።